هيوت أقاطامي معاس كم نسبر عبينا يكسر ما كاب سبراتنا كم نتنكر كسرنا كنع خم نبلو عين فلتون هيوت بزدليتو من قديا تمرحنا بفلاي بقول إن تجزنا إن فتنا اللهم إن شود اللهم نهيوت مسمرنا بزوحات يوم بفلاي دما نقول نستيتي نقسنا نقول عناتهن نايم محل لاف جيزيات يوم سلس دما يدنا جرا جنا نقسنات كل المسجمر كويا نعلتاوي فتناتاتي مسايز جمرة بقول إنتي ملكتي ينيرة سوات كاب عيني وتخي زبلون عينت تعبيل كندابلو نولادي تي زمر قوا حزي جنا قلعة وتيات الكندابلو زدنا نقوا بناتي ملكة ولادي تي تقرم نبرت نساز صراحتني تمثل بقيت خور عنيرة نبيتها سبي في اللي تقول عيا حنت قالي نقزانا كاب عينم زي يرحقني كاب تقوم كرحق زي داليني جنا نقسنت بهالنجر متى كابناتهم حافظ زوات قالو زرحق قالو قالات زربوا زي سمعلو نما حزتي راح زختللو بمن قدي نزنا برودات زعمنلو قول عيا بفقر تودق جنا هتعني نيرة جنا نيتاش عكف لتمحاريت انت اللي خوي نيرو بفقري بحوار زودقنا نهيوت بقطعي أي فلت كوان نيرة محساب كمي مخانو أي ترد أنن أبسون نتي لو تأمر أمس جمركو زعبخو مثلني زقبسكو مسيلو بزوح دلاي بزوح حاتاتي مسبزح اللي أنا نبيني قوال زلخو أنا نبيني نأستزخونكو مسيلوني تحقواسي لعلمت أنكونا كابتم دليتي يشتي اتحدا نلبي وسادو عصريك فلخوينا فقورات مخانا قدسلنا جنا بزو حيتا قوعزنان تأنيسا نقرات تبلاشو تمرتي كم زي خون كونا قدن كقوارز ونيرني كبدين دا قزفا نولادي تيترأيا كحوقي كالكون معالتاو من نداد كونا سرحي زاد أنا سنودي كماي كنا هتسانيو أي عبين كنا بجنانا قول عمتينا جن نتهتسان أب كبدي زلو عشل نخنا عبيو عقمي بلان بجنك أتيخون بمنتاي اندعي فلتن لك عبراو عيورحي اتتأنسي تنتسيلوني ولا ديسينا يو أفتق زاقنا أمنات حقيسة تحقواس تسمعني أبزق زي ينبار نبع الجزاي زتفالت كوا أبتجزا بدعم خفي الناس لازنبرة أبتمرتي نموت قاريني ردلتي كم تزا حسب كوا دما تساقي إلي نحزب على البيتي تفالت كوا كفتناي مجمرتي زد أنس كوا قلعة مس وردة نخ حكم أبزقد كوا حكمنا نبرة أبتجزا أزودي ناين ورست تمحري نيرو نحكم الناس هينسيو زمحر نيرو أبتحكمنا سلت أنا ندوسد نيرو أبتجزا مسرعيني حزينو لي أجو خيلوني أبتمرتين خطنكر بزوح تعار لي أتزعرو تساقعو أنا ون نفعت تمحاريت مخوان جميرة ولدي بأيز حفرو زي كونس بأيز حقوسو لي تأنكر راقوال مخوانك إلا نعسر تخلت تخفلي ناتف مزا نابين ورستعاتي أزي نحزمن إسي أبت مجمر تاسومونات يراخبو نيرا تنكارون كوينن نيرو جنا تمرت وديو نبعد وزائي كم زخادة سامعة بزم مخناتينا دما تفلالينا سنبرنا جنا
ድሕሪ ዓመታት ዕድመን ፌስቡክ ተራኺብና ብፌስቡክ ብዙሕ ኣዋጊዕና ጥንካረኺ ኣሐጊሱን እዩ ብምልዋጥኪ ኣመናየት ሓጊሰ ክብል ተዛረበኒ ከምዝ እንዳበልና ዝሓለፈ ናይ ህይወተይ መንነት ረሲዑ ከም ዘፍቅረኒ ተዛሪቡኒ ኣይተጓዋገውኩን ኣባይ ጓል ኮይነየ ምሕሳብ ምስትውዓል ኣብ ዝጅምረሉ ዕድመ ብምብፅሐይ ንነገራት ርግእ ብዝበለ መንገዲ ከስተውዕል ጀሚረ ጽቡቕ ሰብ ምዃኑ ሓሲበ ኣብ ሕዚ ሰዓት ኣደ ሓደ ቆልዓየ ናብራይ ኣብ ስደት እየ ዝደፍእ ዘለኹ በዓል ገዛይ ናብ ዘለዎ ዓዲ ወሲዱኒ ብሓደና ንነብር ዘለና ሓዳር ድሕሪ ምግባርና ናይ ገዛይ ኣቑሑት ኩሉ ተማሊኡ ብቆልዓ ድማ ተባሪኹ ኩሉ ነገር ጽቡቕ ኮነለይ ግና ብህይወት ኣጋጣሚ መዓዝ ከም ንስበር ኣበየናይ ግዜ ድማ ካብ ስብራትና ከም ንጥንክር ክሳድና ቅንዕ ከም ነብሎ ኣይንፈልጦን ህይወት ብዝደለየቶ መንገዲ እያ ትመርሐና እዚ ዝበልኩኹም ካብ ናተይ ህይወት ተላዒለየ ኣብ ጽቡቕ ሕጉስ ህይወት ኮይነ እንተለኹ ናይ ቀደም ኣፍቃሪየ ግን ብመንገዲ ፌስቡክ ከዛርበኒ ጀመረ ተመርኤየ ወሊደየ ወላ እንተበልክዎ ብዘይካ ንስኺ ኣይነብርን እንዳበለ ክርብሸኒ ጀመረ ብድሕሪዚ ድሕሪ ብዙሕ መንገዲ እቲ ምሽኪንን ገርህን በዓል ገዛይ ናብ ኣደይ ናይ ምኻድ ድሌተይ ርኡ ንበዓል ሰርፕራይዝ ገይሩኒ ትኬት ቆሪጹ ናብ ወላዲተይ ናብ ዓደይ ንኽኸድ ለኣኸኒ ናብ ዓደይ ካብ ዝመጽእ 15 መዓልቲ ኮይንነሎ ናይ ቀደም ኣፍቃሪየይ መምጽአይ ብፌስቡክ ዝለቆም ፎቶታት ርኡ ተዘይረኸብኩኺ ምስ በለኒ ክልተ ግዜ ተራኺብና ሻሂ ቡና ኢልና ድሮ በዓል ፍሉይ ግዜ ኣሕሊፍና ነገራት ምብልሻው ዝጀመሩ ድሕሪ ዝመዓልቲ እዩ እቲ ብቁልዕነተይ ናይ 10 ክፍሊ ተምሃሪት እንተለኹ ዝፈልጦ ሰብ ተቐይሩ እዩ ተኽለ ሰውነቱ መልክዑ ባህሪኡ ኣይ ከም ቀደሙን ቀስ ብቐስ ዝረሳዕኽዎ ፍቕሪ ተመለሰኒ ረሲዐዮ እየ ጸሊአዮ እየ ዝበልክዎ ወድስ ከም ብሓድሽ ተረአየኒ ዋላ ንሱ እንተኾነ ብዘይካይ ህይወት ከም ዘይብሉ ብብዙሕ ነገራት ከም ዝተለወጠ መሓለለይ ኣሚነዮ እቲ ለዋህን ምሽኪንን በዓል ገዛይ ገዲፈ ምስ ዝወዲ ኣንሶላ ተጋፊፈ ምስኡ ሓዲረ ኣብ ህይወተይ ብጣዕሚ እቲ ዝኸፍዐ ነገር ፈጺመ እዚ ማለት እንትፍ ዝበልዎ ከም ምልሓስ ማለት እዩ ንዓይ ብጣዕሚ ዘጽለአኒ ዝተፋእኽዎ ምልሓሰይ ይኮነን ዝኣመነኒ ዘኽበረኒ ዘፍቀረኒ መንነተይ እንዳፈለጠ ኣጆኺሉ ንዘኽበረኒ ሰብ ምኽሓደ እዩ ዘጽለአኒ ነገር ኣብ ሕዚ ኣመናየ ተጣዒሰ ብጣዕሚ ብብዙሕ ነገር ይጭነቕ ኣለኹ ምኽንያት ፈጢረ ናይ መምለስየይ ጊዜ ኣናዊሐዮ እየ ግና ሕዚ ናብ ምውድኡ እዩ ሕዚ እውን ተኾነ 23 መዓልቲ ጥራሕ እዩ ተሪፉኒ ንበዓል ገዛይ እንታይ ኢለ ክዛረቦ በዓል ገዛይ ወደይ ክወልድ ተለኹ ብኦፕሬሽን ስለ ዝነበረ ክንደደ ክንደቦ ክንደሓው ክንደሓፍቲ ኮይኑ ዘተሓረሰኒ ንሱ እዩ ነይሩ ከም ህፃን ዘሐንቀቐኒ ሓቂፉ ዘደቀሰኒ ሰብ በዓል ገዛይ ነይሩ 6 ወርሒ ሙሉ ክብረይ ሓልዩ ምንም ተየሸገረኒ ጓልነተይ ዘይጋገዮ ሕማመይ ጉድኣተይ ርኡ ዝሓለየለይ ዝሓዘነለይ ንሱ እዩ ነይሩ ግና ንዝበደል ኣይግብኦን ኣነ ግና ኣብዚ መጽኤ ጠሊመዮ ብጣዕሳ ክመውት እያ
ዝምለሰሉ ግዜ በፂሖሎ ግና ምስ ዝወዲ ብኸመይ ከቋርጾ ከም ዘለኒ ኣይፈልጥን ግና ንኽብር በዓል ቤተይ እንታይ ዓይነት ጓል ክኸውን ይግባእ ኢለ እየ ዝሓስብ ብዙሓት ነገራት ኣበላሸየ እምነት ሲኢነየ ኣይ ብዙሕ ነገር ብዙሕ ዘጥፋእኽዎ ነገር ኣሎ ካብቲ ዘጥፋእኽዎ ነገር ንላዕሊ ናቱ እምነት ምርካብ ንዓይ ዓብዪ ነገር እዩ ግና እዚ ነገር ምግባር ዝኽእል ንበዓል ገዛይ እቲ ሓቂ ምስ ዝነግሮ እዩ ግን ድማ እቲ ሓቂ ከመይ ኢልካ እዩ ዝንገሮ በዓል ገዛይ ከ በዚ ሕዚ በየናይ ዓቕሙ እዩ እዚ ናተይ ጥልመት ክሽከም ዝኽእል ይኹን ኢሉ ንሱ ይቕረ በሓሊ ስለ ዝኾነ ይቕረ ገይሩለይ ይበሃል ኣነ ኸ ከመይ ኢለየ ከም ቀደም እምንቲ በዓልቲ ቤቱ ክኸውን ዝኽእል እዚ ነገር ብጣዕሚ እዩ ዘጭንቐኒ ናይ ማኪ ሚድያ ቤተሰብ ጭንቀተይ ተማቒልኩም ኣነ እንተዝኸውን እዚ መገበርኩም እትብልዎ ሓሳብ በጃኹም ንገሩኒ ሓሳብኩም ብኣኽብሮት ክቕበል እየ ሓደራኹም ዝምለሰሉ ግዜ ስለ ዝበፅሐ ሓሳብኩም ብፍጥነት ንገሩኒ ሓፍትኹም እየ ሓሳብኩም ክጽበየ ክብረት